ክቡራንን ክቡራትን ተኸታተልቲ መደብና ናይሎም ርእሰ አንቀጽና እቲ ዝሰአንኩሞ ሰነዳትሲ ተረኺቡ ብዝብል አርእስቲ ዝተዳለወ ክኸውን እዩ። ሰናይ ምክትታል። ክቡራትን ክቡራንን ሰማዕትና እቲ ዝሰአንኩሞ ሰነድሲ ተረኺቡ ብዝብል አርእስቲ ንሎሚ ዝተዳለወ ርእሰ አንቀጽ እንሆ ዘቕርበልኩም አስገደት ምሕረት አብ እየ። ኤርትራ ሃገር ዝኾነትሉ መስርሕ ነዊሕ ግዜ ዝወሰደ ጥራይ ዘይኮነ ዝተሓላለኸ እውን እዩ ነይሩ። ካብቶም ዝሓላለኽዎ ምኽንያታት እቲ ቀንዲ ናይ ኢትዮጵያ ስስዐ ግዝአት ናይ ምስፍሕፋሕ ምንባሩ ታሪኽና ዘረጋገጾን ክሳብ ሎሚ እውን ዘይተቐብፀ ሓተምተምን እዩ። እዚ ዝሓለፈ ነዊሕ መስርሕ ዝወሰደ ዲፕሎማስያዊ፣ ፖለቲካዊ፣ ወተሃደራውን ጥምጥም ብዘይካ ውሑዳት ብኣጻብዕ ዝቁፀሩ ህዝቢ ኤርትራ ብምልኣት ዝተሳተፎ ኮይኑ ኣብ ልዕሊ ህይወትን ንብረትን ኤርትራ ሰፍ ዘይብል ህልቂትን ዕንወትን ዘኸተለ እዩ። ኣብ መስርሕ ፖለቲካ ኤርትራ ንውድብ ሕቡራት ሃገራት ወሲኽካ ዝተሳተፍዎ ትካላትን ሃገራትን ብዙሓት እዮም። ኣብዚ እዋን እዚ ፌደራላዊ መንግስቲ ኢትዮጵያ ነቲ ኤርትራን ህዝባን ዝሓለፍዎ ቃልሲ ጎሲኡ እዩ ኤርትራ ብዘይ ኣገባብ እያ ነፃ ሃገር ዝኾነት ግዝኣት ኢትዮጵያ እያ እናበለ መትሓዝን መጨበጥን ዘይብሉ ምምፅዳቕ ከቕርብ ዝስማዕ ዘሎ። እዚ ናይ ኢትዮጵያ ጉጉይ መደምደምታ ሓቂ ስለ ዘይብሉ በብግዚኡ ዝቀያየሩን ኣብ ሕድሕዶም ዘይናበቡን ወስታታት እዮም። ንሓንሳብ ንኤርትራ ኣፍልጦ ዝሃባ መንግስታዊ ኣካል ኢትዮጵያ ኣብ ዘይስልጣኑ ዝወሰነ እዩ ክብሉ ይስምዑ። እንተኾነ እዚ ብሂሎም ብብዙሓት ኣይከምኡን ስለ ዝተባህለ ዓዳጋይ ኣይረኸበን። ኣብ ዝቐረባ እዋን ድማ ንኤርትራ ኣፍልጦ ዝሃበ መንግስታዊ ትካል ኢትዮጵያ ኣየናይ ምዃኑ ዘርኢ ሰነዳዊ መረጋገፂ ሲኢና ዝብል ሓድሽ ቅዲ ተታሒዙሎ። ኣብዚ ሓቀኛ ሚዛን ንዘለዎ ኣካል ካልእ ገዲፍካ ኢሳያስ አፈወርቅን ኣብይ ኣሕመድን ኣብ 2018 ኣብ ኣስመራን ጅዳን ከም መራሕቲ ክልተ ልኡላዊ ጎረባብቲ ሃገራት ዘኸተምዎ ስምምዕ ትሕዝትኡ ዘየገድስ ባዕላቶም ዝሕተትሉን ኮይኑ ከም መረጋገፂ ምውሳድ ማእኸለ። ኣብይ ኣብ ክንዲ ንድሕሪት ተመሊሱ ምዝሓለፉ መራሕቲ ሃገሩ ዝራገም ካብ ነብሱ እንተዝጅምር ከዓ መምሓረሉ። ኢሳያስ ካብ ውልቃዊ ድልየቱ ምንፅብራቕ ሓሊፉ ክልቲአን ሃገራትን ህዝበንን ዘርብሕ እሞ ብወግዒ ዝበሎ እንተሎ ከዓ ይመጉቶ። ኤርትራን ሃገር ዝኾነትሉ መስርሕን ዝምልከት ሰነዳት ኣብ ኣዲስ ኣበባ እንተዘይተረኺቡስ ኤርትራ ኣኺልዋ ሃገርነታ ተሰሪዙ ምባል ከዓ ናይ ዕሽነት እዩ። ምክንያቱ ንኤርትራ ዝምልከቱ ሰነዳት ኣብታ በብግዚኡ እንተዘይወሓጥቁኺ እትብላ ኢትዮጵያ ጥራይ እዩ ዝርከብ ኢልካ ምግማት ድማ ጉጉዩ። ኢትዮጵያ እሞ ንኤርትራ ኣፍልጦ ዝህብ ምስክርነት ኮነ ሰነዳት ዘርተዓ ስለ ዝኾነ ክትዕቅብ ዘይኮነ ከተጥፍእ ድሕር ከም ዘይትብል ምግማቱ ዘጸግም ኣይኮነን። ውድብ ሕቡራት ሃገራት ብወገኑ ንኤርትራ ብፍላይ ካብ 1948 ጀሚሩ ክሳብ ልዑላውነታ እትእውጅ ፖለቲካውን ታሪኻውን ትሕዝቶ ዘለዎ መስርሕ ዝሓቆፈ ውድብ ሕቡራት ሃገራትን ናጽነት ኤርትራን The United Nations and the Independence of Eritrea
ኣብ ትሕቲ ዝብል ሓፈሻዊ ርእስቲ 286 ገጻት ዘለዎ መወከሲ ሰነድ ዓቂቡሎ። እዚ ሰፊሕ ታሪኻዊ ሰነድ ብፍሉይ ዘተኮረሎም 44 ሰነዳት ዘስፈረ ኮይኑ ኢትዮጵያ ብወፃኢ ጉዳይ ሚኒስትሪ ኣቢላ ንልዕላውነት ኤርትራ ፍልጦ ዝሃበትሉ 4 ጉንበት 1993 ናብ ውድብ ሕቡራት ሃገራት ዝተላእከ ወግዓዊ ደብዳቤ መበል 30 ኮይኑ ተመዝጊቡ ይርከብ። እቲ ደብዳቤ ነቲ ጉዳይ ኤርትራን ህዝባን ኣብ ዓወት ንምብጻሕ ኣብ ቅድሚ ብኣህጉራዊ ተዓዛብነት ዘካየድዎ ቃልሲ ኣድኒቁን ረፈረንደም ንኽዕዘብ ናብ ኤርትራ ተላኢኹ ዝነበረ ኣካሉ ዘቕረበሉ ጸብጻብ ኣብ ግምት ኣትዩን ድሕሪ ምምዛን ክድምድም እንከሎ መሰጋገሪ መንግስቲ ኢትዮጵያ ንኤርትራ ከም ልዑላዊት ሃገር ኣፍልጦ ከም ዝሃበ ንማሕበረሰብ ዓለም ነፍልጥ ይብል። ናይዚ ደብዳቤ እዚ ኣብ መዝገብ ናይ ኢትዮጵያ ሚኒስትር ወፃኢ ጉዳይ የለን ክበሃል ዝከኣል እኳ እንተዘይኮነ እንተዘየልዩ ግና እቲ ጸገም ናይ ሰነድቲ ናይቲ ሚኒስትሪ እምበር ናይ ኤርትራ ሓጢኣት ኣይኮነን። ኣብ ኤርትራ ዝተኻየደ ረፈረንደም ንምዕዛብ ናብ ኣስመራ ተላኢኹ ዝነበረ ላዕለዋይ ልኡኽ ኢትዮጵያ ሽዑ ሚኒስትር ዜና ድሓር ከዓ ፕረዚደንት ኢትዮጵያ ብዝነበረ ነፍሲሄር ዶክተር ነጋሶ ጊዳዳ ዝምራሕ ምንባሩ ይዝከር። ካብዚ ሓሊፉ ንገዛ ርእሱ ኣብ ጉዳይ ኤርትራ ካብ 4 ጀሚሩ ክሳብ ምጽዳቕ ውጽኢት ረፈረንደም ኣብ ጉዳይ ኤርትራ ክሳተፍ ዝጸንሐ ውድብ ሕቡራት ሃገራት ንኤርትራ ከም ኣባሉ ዝተቐበለሉ ናይ መወዳእታ ደብዳቤ ኣብቲ ንኤርትራ ዝምልከት ሰፊሕ ሰነድ ከም መበል 35 ዝተዓቀበ ኮይኑ ውሳኔ ሓፈሻዊ ባይቶ ሕቡራት ሃገራት ኣብ ትሕቲ ዝብል ኣርእስቲ ሓፈሻዊ ጉባኤ ካብ ቤት ምክሪ ጸጥታ ብ26 ጉንበት 1993 ዘቐረበሉ መበገሲ ሓሳብ ኣብ ግምት ብምእታው ሎሚ 28 ጉንበት 1993 ኤርትራ ኣባል ክትከውን ወሲኑ ይብል። ስለዚ እቶም ንኤርትራ መንዚዕካ ምውሳድ ኣባል ዓንጀራ ዝመስሎም ወገናት ወይ ነዚ ታሪኻዊ ሓቂ ዘይርድኡ ወይ ድማ ሰሚዖም ከም ዘይሰምዑ ክኾኑ ዝደልዩ ህዝብታት ብምንቋት ኣብ ስልጣን ናይ ምንባር ጥራሕ ዘይኮነ ንጉስ ናይ ምዃን ሕልሚ እውን ዘለዎም እዮም። ናይ ሎሚ ርእሰ ዓንቀጽና ኣብዚ ይፍጸም። ኣብ ዝመጽእ ግዜ ብኻልእ ትሕዝቶ ክሳብ ንራኸብ ሰላም ቀን ሰማዕትና ናይ ሎሚ መደብና ኣዕዋፍ ክራማት ሓጋይ ዝገሻ ትምልሸንዶ ኩሎም ብሓፈሻ ካብ እትብል ዜማ ባህር ስነ ጥበባዊ ዶክተር በረኸት መንግስት ኣብ ንሰናበተኩም። سبرت الزرحة بوتاخ الحزن تلقاقيتو أكون راجع كري عندلي سريح انجزا كري عندلي سريح انجزا تيقا يا يرو لباس علينا تحدى حلفو آجو كرامات سخر رهوة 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 عوف زمرة تسموا دهان سكر سمعني لي تعال العلال ما تزوري كايرة أخوينا دمي يمانا فرفت زينا ما تكدينا ريان دليا وانا دايرة بطعم دمسي إنا زميرة حزة نسواري أمبرا ميرة لا بكناني تولو بريرة
شبابنا كشوت كلا اخلي ذراتي تمسخني عواف ملكع كرامتي بحرق الكيري وقحطاتي بدر زيتي بلا بتحراتي كنا كنت كلا سربع غازة سبرت السرحة وطاقن حازة كلا قافيتو معاكم برازة كري انتالي سيدي حجزة تقايرو نبس عليما حاجة حليفو هاتو كرامة تمسك الرخوة أعوام زميرة